ናይ ጽባሕ መደብ ሎሚ ምሸት ምድላው ጥቕሙ ንጽባሕ ብንጹር ዕላማ ኣእምሮኣዊ ልምድታት ድልውነትን ንኽትንስእ ይሕግዘካ ስራሕ ንምጅማር ዘባኹኑ ግዜ የትርፈካ ጉድኣቱ ድማ እንተዘይጌርካዮ ንግሆ ምስ ተንሳእኻ ብምንታይ ከም ትጅምር ክትዋላወል ትውዕል መዓልትኻ ብወጥሪ ትጅምር ንጹር ዕላማ ምውሳእ ጥቕሙ ናበይ ተኸይድ ከም ዘለኻ ስለ ትፈልጥ ሰዓትካ ኣብ ዘይንጹር ነገር ኣይባኽንን ዓወትካ ድማ ክትልክዖ ትኽእል ጉድኣቱ ድማ እንተዘይጌርካዮ ንነዊሕ እዋን እንዳደኸምካ ግን ድማ ዝጭበጥ ውፅኢት ዘይብሉ ስራሕ ክትሰርሕ ትነብር ንሰራሕቲ ድማ ኣይትርስዖምን ጉድኣቱ እንተዘይጌርካዮ ድማ ኣገደስቲ ስራሓት ይርስዑኻ ብዛዕባ ዘይወዳእኻዮም ስራሕቲ እንዳሓሰብካ ኣእምሮኻ ይዋጠር ቀዳምነት ምፍላይ ጥቕሙ ነቶም ዝዓበዩ ለውጢ ዘምፅኡ ስራሕቲ ቀዲምካ ትውድእ ግዜኻ ድማ ኣብ ትርጉም ዘለዎ ነገራት ጥራይ ይውዕል ጉድኣቱ እንተዘይጌርካዮ ድማ ኣብ ታራን ዘይረብሕ ስራሓት ተጸሚድካ ግዜኻ ትውድእ እቶም ዓበይቲ ዕላማታት ግና ይተርፉ ናይ ግዜ ምዕጻው ጥቕሙ ንነፍሲ ወከፍ ስራሓት ፍሉይ ሰዓት ስለ እትምድበሉ ትኩረትካ ካይተበተነ ስራሕካ ብዝሓሸ ጽሬት ክትውድኦ ይሕግዘካ ጉድኣቱ እንተዘይጌርካዮ ሓደ ስራሕ ሙሉ መዓልቲ ክወስደልካ ይኽእል ካልኦት ኣገደስቲ ስራሓት ድማ ግዜ ይሰኣነሎም ናይ መወዳእታ ግዜ ምቕማጥ ጥቕሙ ስራሕቲ ንኻይሽሕቡ ውሽጣዊ ጸቕጢ ይፈጥረልካ ስራሕካ ብቕልጡፍ ንኽትውድእ ድማ ድርኺት ይኾነካ ጉድኣቱ እንተዘይጌርካዮ ድማ ሓደ ስራሕ ንኣዋርሕ ክሰሓብ ይኽእል እዩ ኣብ መወዳእታ ድማ ብስንፍና ትወሓድ መደብካ ብጽሑፍ መሓዝ ጥቕሙ ዝተጻሓፈ መደብ ከም ቃል ኪዳን ስለ ዝቝጸር ንኸተተግብሮ ዘለካ ተወፋይነት ቆራጽነትን ይውስኽ ጉድኣቱ እንተዘይጌርካዮ ድማ መደባትካ ከም ሕልሚ ጥራይ ይተርፍ ብቐሊሉ ድማ ካብ መገዲ ዕላማኻ ክትወፅእ ትኽእል ዓበይቲ ስራሓት ምፍላጥ ጥቕሙ ሓደ ዓብዪ ስራሕ ቀሊል ኮይኑ ስለ ዝስምዓካ ብዘይ ፍርሒ ክትጅምሮን ክትውድኦን ትብዓት ይህበካ ጉድኣቱ እንተዘይጌርካዮ ድማ ስራሕ ይኸብደካ እሞ ክትጅምሮ ትፈርሕ በዚ ድማ ኣብ ክንዲ ምስራሕ ትጭናቕ ናይ መሸጋገሪ ግዜ ምግዳም ጥቕሙ ዘይተጸበኻዮ ስራሕ ምስ ዝመጸካ መደብካ ንኻይተበላሽዎ ንኽትቅጽልን ክትረጋግአን ዕድል ይህበካ ጉድኣቱ እንተዘይጌርካዮ ድማ ሓንቲ ንእሽቶ ጌጋ ወይ ሙሉንጓይ ንሙሉእ መዓልታዊ መደብካ የበላሽዎ ሶሙናዊ ክላስ ምግባር ጥቕሙ ካብ ዝሓለፈ ሶሙን ተማሂርካ ንመጻኢ ብዝሓሸ ንኽትዳሎ ጉድለታትካ ንኽትእረምን ይሕግዘካ ጉድኣቱ እንተዘይጌርካዮ ድማ ተመሳሳሊ ጌጋታት ደጋጊምካ ትሰርሕ ለውጢ ዘይብሉ ህይወት ድማ ትነብር ነቲ ዝኸበደ ስራሕ ቀዲምካ ምስራሕ ጥቕሙ ንግሆ ምስ ተራሕካዮ ዓብዪ ዕግበት ይስምዓካ ንዝተረፈ መዓልትኻ ድማ ብቐሊሉ ሰላምን ይሓልፍ ጉድኣቱ እንተዘይጌርካዮ ድማ እቲ ኸቢድ ስራሕ ኣብ ኣእምሮኻ ተንጠልጢሉ ንሙሉእ መዓልትኻ ሰላም ይኸልኣካ ተክኒካዊ ፓሞዶር ምጥቃም ጥቕሙ ንኣእምሮኻ ካይደኸመ ንነዊሕ እዋን ስሉጡን ኮይኑ ክሰርሕ ትኩረት ንኻይስእንን ይሕግዞ ጉድኣቱ እንተዘይጌርካዮ ድማ ብድኻም ትወሓጥ እሞ ስራሕካ ይጽላእካ ድሕሪ ንእሽቶ ስራሕ ድማ ትኩረትካ ይጠፍእ ኣብ ሓደ ግዜ ሓደ ስራሕ ጥራይ ምስራሕ ጥቕሙ ስራሕካ ብውፅኢታውነት ብዘይ ጌጋ ክትውድኦ የኽእለካ ሰዓትካ ድማ ብዝግባእ ይጥቀመሉ ጉድኣቱ እንተዘይጌርካዮ ድማ ብዙሕ ትሰርሕ ይስምዓካ እምበር ውፅኢትካ ትሑት ይኸውን ጌጋታት ድማ ይበዝሑ ረበሻታት ምውጋድ ጥቕሙ ንኣእምሮኻ ኣብ ዘለኻዮ ጥራይ ንኽኸውን ስለ ዝገብሮ ኣብ ውሕድ ግዜ ክትሰርሕ ትኽእል ጉድኣቱ ድማ እንተዘይጌርካዮ ንሓደ ሰዓት ዝወስድ ስራሕ 4 ሰዓት ይወስደልካ ስራሕካ ድማ ንመወዳእታ ሰዓታት ይሕልፉ ናይ ሶሻል ሚድያ ፍልጠታት ምዕጻው ጥቕሙ ትኩረትካ ንኻይትስረቕ ስራሕካ ብህድኣት ክትውድኦ ይሕግዘካ ግዜኻ ድማ ንዓኻ ዘገልግለሉ ነገራት ትጥቀመሉ ጉድኣቱ እንተዘይጌርካዮ ድማ ንነፍሲ ወከፍ መልእኽቲ ክትርኢ ኢልካ ስራሕካ ተቋርጽ በዚ ድማ ፍራይነትካ ይመውት ምትሕሓብ ምውጋድ ጥቕሙ ስራሕቲ ካይተኣከቡ ኣብ ግዜኦም ስለ ዝውድኡ ብናጽነትን ሰላምን ንኽትነብር ዕድል ይህበካ ጉድኣቱ እንተዘይጌርካዮ ድማ ስራሓትካ ይኸመሩ እሞ ንኽትጅምር ትፈርሕ ኩሉ ግዜ ብጭንቀትን ብቕጽበትን ትነብር ክልተ ደኣይ ሕጊ ምጥቃም ጥቕሙ ንኣሽቱ ስራሓት ካይተኣከቡ ቀልጢፎም ስለ ዝውድኡ መዓልታዊ ጾርካ ብቐሊሉ ንኽፈኩስ ይገብሮ
ጉድኣቱ እንተዘይጌርካዮ ድማ ንኣሽቱ ነገራት እናተኣከቡ መዓልትኻ ፋሕ ከም ዝብል ይገብሩ ንኣእምሮኻ ድማ የጨኑ ቦታ ስራሕካ ምስራሕ ጥቕሙ ፅሩይ ከባቢ ንፁር ኣተሓሳስባ ይፈጥር ስራሕካ ንምስራሕ ድማ ድርኺት ሓጎስ ይህበካ ጉድኣቱ እንተዘይጌርካዮ ፋሕ ዝበለ ነገራት ንትኩረትካ ይሰርቁ ኣገዳስቲ ሰነዳት ንምድላው ድማ ግዜኻ ይባኽን ኣይፋል ምባል ምልማት ጥቕሙ ግዜኻ ካብ ክልተ ሰባት ስርቂ ትከላኸል ንዓኻ ኣገዳሲ ኣብ ዝኾነ ነገር ጥራይ ንኽትውዕል የኽእለካ ጉድኣቱ እንተዘይጌርካዮ ድማ ኩሉ ሰብ ጌጋኻ ይጥቀመሉ ግዜ ስኢንካ ብድኻም ትወሓድ ዕላማ ዘለዎ ኣኼባታት ጥራይ ምግባር ጥቕሙ ሰራሕቲ ብዘይ ምድንጓይ ንኽሰልጡን ሰባት ንግዚኦም ብግቡእ ንኽጥቀሙን ይሕግዝ ጉድኣቱ እንተዘይጌርካዮ ድማ ብዘይ ውፅኢት ሰዓታት ይባኽን ሰራሕተኛታት ድማ ብስራሕ ምብዛሕ ይማሩ ጉድኣቱ እንተዘይጌርካዮ መዓልትኻ ብህፁፅ ይጅምር ሰዓት እንዳሸጎካ ስለትውዕል ድማ ወጥሪ ይፈጥረልካ ቀጻልነት ምህላው ጥቕሙ ንኣሽቱ ስራሓት ተኣኪቦም ዓብዪ ዓወት ከም ዘምፅኡ ይገብር ዕላማኻ ንምውቃዕ ድማ ቀሊል ይኾነልካ ጉድኣቱ እንተዘይጌርካዮ ድማ ሓንሳብ ሰሪሕካ ሓንሳብ ምስ ተቋርጾ ዝኾነ ለውጢ ካይረኣኻ ህይወትካ ይሓልፍ ግዜኻ ከም ወፍሪ ምርኣይ ጥቕሙ ግዜኻ ኣብ ትምህርቲ ወይ ስራሕ ምስ ተውዕሎ ኣብ መጻኢ ዓብዪ ረብሓ ዕረፍቲ የምጽኣልካ ጉድኣቱ እንተዘይጌርካዮ ድማ ግዜኻ ኣብ ዘይጠቅም መዘናግዒ ይባኽን ኣብ መወዳእትኡ ድማ ባዶ ኢድካ ትተርፍ ካብ ጌጋታትካ ተመሃር ካብ ጌጋታት ምምሃር ጥቕሙ ትማሊ ዘባኸንካዮ ግዜ ሎሚ ክድገም ይሕግዘካ ዝያዳ በሊሕ ፍሉጥን ክትከውን የኽእለካ ጉድኣቱ እንተዘይጌርካዮ ድማ ተመሳሳሊ ጌጋታት ደጋጊምካ እንዳሰራሕካ ኣብ ሓደ ቦታ ጥራይ ረጊፅካ ትተርፍ ካብ ፍጹምነት ምርሓቕ ጥቕሚ ስራሕካ ብዘይ ምድንጋይ ንኽትውድኦ ይሕግዘካ ካብ ምጅማር ንኻይትተርፍ ድማ ትብዓት ይህበካ ጉድኣቱ እንተዘይጌርካዮ ድማ ሓንቲ ስራሕ ንምጽባቕ ክትብል ግዜኻ ትውድእ ካልኦት ስራሕካ ድማ ካይተተንከፉ ይተርፉ ንመጻኢ ራእይ ምህላው ጥቕሙ ግዜኻ ንምንታይ ከም እትጥቀመሉ ትርጉም ይህበካ ኣብ ከቢድ እዋን ድማ ንኽትቅፅል ድርኺት ይኾነካ ጉድኣቱ እንተዘይጌርካዮ ዝመፀ ይምጻእ ኢልካ ብዘይ ዕላማ ትነብር ህይወትካ ድማ ብንፋስ ከም ዝተወሰደ ቆፅሊ ትኸውን ተዓፃፃፍነት ምህላው ጥቕሙ ኩነታት ምስ ዝቕየሩ ካይተጨነቕካ መደብካ ንኽትቅይር ምስ ሓድሽ ኩነታት ንምልላይ ይሕግዘካ ጉድኣቱ እንተዘይጌርካዮ ድማ መደብካ ምስ ተበላሸወ ትስንብድ እሞ ሙሉእ መዓልቲ ብጭንቀት ትውድኦ ንባዕልኻ ምሽላ ጥቕሙ ንኣእምሮኻ ስራሕ ንምስራሕ ተገዳስነት ንኽህልዎ ይገብር ጻዕርኻ ድማ ዋጋ ከም ዘለዎ ይስምዓካ ጉድኣቱ እንተዘይጌርካዮ ድማ ስራሕካ ጥራይ ምስ ዝኸውን ስልችወካ እሞ ሰዓትካ ይውዳእ ስራሕካ ድማ ይጽላኣካ መዓልታዊ ምንባብ ጥቕሚ ኣእምሮኻ ሓደሽቲ ሓሳባት ንኽበልሕ ንጸገማት ብዝቐለለ መገዲ ንኽትፈትሕን ዓብዪ ሓገዝ ይኾነካ ጉድኣቱ እንተዘይጌርካዮ ድማ ኣተሓሳስባኻ ድሩት ይኸውን ካብ ምዕባለ ዓለም ድማ ንድሕሪት ትተርፍ ምስ ነፍስኻ ምዕላል ጥቕሙ ውሽጣዊ ሰላም ንኽህልወካ ተግባርካ ምስ ዕላማኻ ዝተኣሳሰረ ምዃኑ ንኽትፈልጥ የኽእለካ ጉድኣቱ እንተዘይጌርካዮ ድማ ሰባት ካብ ዝደለዩኻ መገዲ ትኸይድ እምበር ናይ ገዛእ ርእስኻ መንነት ይጠፋካ እኹል ድቃስ ምድቃስ ጥቕሙ ኣእምሮኻ ንጽባሕ ዝኸውን ሰዓት ንኽረክብ ይሕግዘካ ትኩረትካ ንኣሓትካን ድማ ይውስኽ ጉድኣቱ እንተዘይጌርካዮ ሙሉእ መዓልቲ ብድኻም ብሕርቃንን ትውዕል ስራሕካ ድማ ስሉጥ ኣይከውንን ምንቅስቓስ ኣካልካ ምግባር ጥቕሙ ንጥዕናኻ ይሕልዎ ኣብ ኣእምሮኻ ድማ ሓዱሽ ሰዓት ስለ ዝፈጥር ስራሕካ ብሓጎስ ክትሰርሖ የኽእለካ ጉድኣቱ እንተዘይጌርካዮ ሰናፍጭ ትኸውን እሞ ንእሽቶ ስራሕ ምስ ሰራሕካ ከልቲፍካ ትደክም ጥዑይ መግቢ ምብላዕ ጥቕሙ ንኣእምሮኻ ንኣካልካን ዘድሊ ሓይሊ ስለ ዝህቦ ንነዊሕ ሰዓታት ብንቕሓት ክትሰርሕ ትኽእል ጉድኣት እንተዘይጌርካዮ ድሕሪ መግቢ ድቃስ የብለካ ሰዓትካ ስለ ዝጐድል ድማ ስራሕካ ተሓድጎ ማይ ብዙሕ ምስታይ ጥቕሙ ኣእምሮኻ ንቑሕ ንኽኸውን ካብ ርእሲ ሕማም ንኽከላኸል ይሕግዝ ስራሕካ ድማ ብትኩረት ትሰርሕ ጉድኣቱ እንተዘይጌርካዮ ትኩረትካ ይጠፍእ ርእስኻ ስለ ዝሓመምካ ድማ ካብ ስራሕ ተብኩር ኣእምሮኻ ዓረብቲ ምውሳድ ጥቕሙ ኣእምሮ
ወጥሪ ከነጻጽርን ሓደሽቲ ሓሳብ ንኸመንጩን ዕድል ይህቦ። ጉድኣቱ እንተዘጌርካዮ ድማ ኣእምሮኻ ይጭነቕ እሞ ማንም ነገር ክትሓስብ ዘይትኽእል ደረጃ ትበጽሕ። ምስ ነፍስኻ እትኾነሉ ጊዜ ጥቕሙ ንርእስኻ እትፈልጠሉ ሓይልኻ እትእክበሉን ይሕግዘካ። ካብ ጽልዋ ካልኦት ድማ ናጻ ትኸውን። ጉድኣቱ እንተዘጌርካዮ ኩሉ ጊዜ ካልኦት ከተሐጉስ ክትብል ንነፍስኻ ትርስዕ፣ ውሽጣዊ ባድነት ድማ ይስምዓካ። ወጥሪ ምቁጽጻር ምውሳን ብስለምንታይ ክትሓስብ ውሳኔታት ከተሕልፍን የኽእለካ። ንጥዕናኻ ድማ ካብ ሕማም ይከላኸል። ጉድኣቱ እንተዘጌርካዮ ወጥሪ ንኣእምሮኻ ቈጻጸሮ እሞ ዝኾነ ስራሕ ክትሰርሕ ዓቕሚ ትስእል። ናብ ተፈጥሮ መኻድ ጥቕሙ ኣእምሮኻ ንኸይረጋጋእ ካብ ጫውጫውታ ከተማ ንኸሃድእ ይሕግዘካ፣ ሓድሽ ተስፋ ድማ ይበካ። ጉድኣቱ እንተዘጌርካዮ ኣብ መንጎ 4 መንደቕ ተዓጺኻ ኣእምሮኻ ይጸብብ፣ ህይወትካ ድማ ትርጉም ኣልቦ ትኸውን። ኣብ መንጎ ስራሕካ ስድራ ቤትካን ደረት ምግባር ጥቕሙ ኣብ ስራሕካ ስሉጥ ክትከውን ከለኻ ኣብ ገዛኻ ድማ ኸይርን ሰላምን ንኽህልወካ የኽእለካ። ስራሕ ናብ ገዛኻ ትመልእ እሞ ምስ ስድራኻ ዘለካ ርክብ ይበላሹ። ርእሲ ሕግታት ምህላው ጥቕሙ ስምዒትካ እንተዘይደፊእካ እውን ስራሕካ ንኽትዕወት ይሕግዘካ፣ በዚ ድማ ኩሉ ጊዜ ዕውት ትኸውን። ጉድኣቱ እንተዘይጌርካዮ ስምዒትካ ጥራይ ትመርሑ እሞ ስራሕካ ምስ ጸላእካ ተሓድጎ፣ ውፅኢትካ ድማ ባዶ ይኸውን። ስራሕ ንኻልኦት ምክፋል ጥቕሙ ንዓኻ ኣገዳሲ ኣብ ዝኾኑሉ ነገራት ጥራይ ንኽትሰርሕ ዕድል ይህበካ፣ ስራሕካ ድማ ቀልጢፉ ይውዳእ። ጉድኣቱ እንተዘይጌርካዮ ኩሉ ባዕለይ ክሰርሖ እየ ክትብል ትደክም፣ ብዙሕ ስራሓት ድማ ካይተወድአ ይተርፍ። ዓሩትኻ ብጥንቃቐ ምምራጽ ጥቕሙ ግዚኦም ዘኽብሩ ሰባት ንዓኻ ብዘኺት ይኾኑኻ፣ ካብኣታቶም ድማ ሓደሽቲ ጠቕምቲ ነገራት ትመሃር። ጉድኣቱ እንተዘይተግቢርካዮ ድማ ግዚኦም ዘባኾኑ ሰባት ንዓኻ እውን ከምኦም ይገብሩኻ፣ ግዜኻ ድማ ብኾንቶ ይጠፍእ። ቈፀራ ምኽባር ጥቕሙ ሰባት ንኸኣምኑኻ ክንደየናይ ኣካይዳኻ ንኸኽብሩኻን ይገብር፣ ግዜኻ ድማ ብስርዓት ክትጥቀመሉ ትኽእል። ጉድኣቱ ድማ እንተዘይተጠቂምካሉ ስምካ ይጠፍእ፣ ሰባት ድማ ንዓኻ ንምርካብ ተገዳስነቶም ይስኡን። ኣብ መገዲ ዘሎ ጊዜ ምጥቃም ጥቕሙ ኣብ ኣውቶቡስ ወይ መኪና ዘለካ ሓድሽ ነገር ክትመሃር ዕድል ይወሃበካ፣ ዝባኸነ ጊዜ ድማ ይተርፈካ። ጉድኣቱ እንተዘይተግቢርካዮ ድማ ካብ ዓማኢት ሰዓታት ብኾንቶ ይባኽኑ፣ እቲ ጊዜ ድማ ፈጺሞ ኣይምለስን እዩ። ምስ ስድራ ቤት ዝወሃብ ጊዜ ጥቕሙ ውሽጣዊ ዕግበት ደገፍን ንኽህልወካ ይገብር፣ ንስራሕ ድማ ብሰላም ክትሰርሖ ሓይሊ ይኾነካ። ጉድኣት እንተዘይተግቢርካዮ ምስቶም እትፈትዎም ሰባት ትረሓሓቕ እሞ ዝረኸብካዮ ዓወት ሓጐስ ኣይሂበካን። ሓደሽቲ ክእለታት ምምሃር ጥቕሙ ስራሕካ ብዝቐልጠፈን መንገዲ ንኽትሰርሖም የኽእለካ፣ ዋጋኻ ድማ ኣብ ስራሕ ዓለም ይውስኽ። ጉድኣቱ እንተዘይተጠቂምካሎም ዓለምና እንዳሰቦመት ንስኻ ብኣረጊት ኣሰራርሓ ትሰርሕ፣ ግዜኻ ድማ ብኾንቶ ትውድኦ። መዘናግዒ መደብ ምውፃእ ጥቕሙ ህይወት መራር ካይትኾነካ ይሕልዎ፣ ንኣእምሮኻ ድማ ሓድሽ ድርኺት ይህቦ። ጉድኣቱ እንተዘይተግቢርካዮ ስራሕካ ጥራይ ዝኾነ ህይወት ሰልቺካ ንኹሉ ስራሕካ ክትሓድጎ ትኽእል። ኣብ ግዜኻ በዓል ቤት ምዃን ጥቕሙ ህይወት ብመንገዲ ዕላማኻ ንኽኸይድ ይገብር፣ ካልኦት ንግዜኻ ክሰርቁ ድማ ዕድል ኣይትህብን። ጉድኣቱ እንተዘይተግቢርካዮ ንኻልኦት ንምሕጓስ ትነብር እምበር ናይ ገዛእ ርእስኻ ህይወት ኣይክህልወካን እዩ። ንዝሓለፈ ጊዜ ምግምጋም ጥቕሙ ኣበይ ግዜኻ ከም ዝባኸነ ንኽትፈልጥ ኣብ መጻኢኻ ንኽትእርሙን ዓብዪ ትምህርቲ ይህበካ። ጉድኣቱ እንተዘይተግቢርካዮ ግዜኻ ዝበልዑ ዘይጠቕሙ ልምድታት እንዳቐጸልካዮም ትነብር። ሕጂ ምጅማር ጥቕሙ ጽባሕ ዘይኮነስ ሕጂ ምጅማርካ ካብ ኩሉ ሰብ ትቕድም፣ ዕላማኻ ድማ ብቐሊሉ ትወቅዕ። ጉድኣት እንተዘይተግቢርካዮ ጽባሕ ክጅምር እየ እንዳበልካ ዕድመኻ ይውዳእ፣ ኣብ መወዳእታ ድማ ብጣዕሳ ትወሓጥ። እዛ ቪድዮ እንተፈቲኹማ ላይክ፣ ሳብስክራይብ ግበሩ። ብኻልእ ቪድዮ ክሳብ ንራኸብ ሰሰና እዩ።